ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን። ብመገዲ ኤሪትሪያን ሚድያ ኔትወርክ ትከታተሉና ብምህላውኩም ምክትታል ጥራይ ዘይኮነ ርእይቶን ሓበሬታን ከምኡውን ከም መልሰ ግብሪ ናይቲ ብፍላይ ንኣዝዮም ዝተጸገሙ ስድራ ቤታት ምሳኻትኩም ብምልላይ ቅጽበታዊ ዝኾነ ግብረ መልሲ ትህቡ ብምህላውኩም ብስም ኤሪትሪያን ሚድያ ኔትወርክ ከምኡውን ብስም እቶም ቀጻሊ ሓገዝ እትገብሩሎም ዘለኹም ስድራ ቤታት ነመስግነኩም። እምበኣር ሎሚ እውን ከም መቐጸልታ ናይቲ ዘይንቡር ተርእዮ ዘለዎም ስድራ ቤታት እናዳህሰስና ነቕርብ ምህላውና ኣይትስሕትዎን። ንሎሚ ከም መቐጸልታ ናይዚ ኸኣ ኣብ ኣስመራ ከባቢ ገጀረት ዓቢ ኢና ንርከብ ዘሎና ብሰዓት እዚ ምስ ክብርቲ ሓፍትና ካሓሲት ቀሺ ኣብርሃ። ከምዚ ክትከታተልዎ ጸናሕኩም ወይዘሮ ካሓሲት ሰለስተ ደቃ ከምዚ ትርእይዎ ዘለኹም ናይ ኣእምሮ እኳ ዘይኮነ ኣካላዊ ስንክልና ዘለዎም ውሉዳት ኣለዋ። ሓደ ካብኦም ሳልሳይ ዓመት ኣቢሉ ይገብር ወዲ 16 ዓመት ልክዕ ከምዚ ናቶም ስንክልና ዝነበሮ ዓሪፉ ማለት እዩ። ስለዚ ካብዞም ሰለስተ ናይ ኣካላዊ ስንክልና ዘለዎም ደቃ እቲ ሓደ ዓሪፉ፣ እዞም ክልተ ትርእይዎም ኣለኹም። እዚ ሳልሳይ እትርእይዎ ዘለኹም ከኣ ምናልባት ቀጻሊ ምክትታል ሕክምና ዘድልዮ ይመስለና። ካብቲ ኩነታቱ ምስቲ ዕድሚኡን ሓፈሻዊ ኩነታቱን ኣብ ግምት እቲኻ ንቡር ኣይመስልን። ንሱ እውን ቀጻሊ ሕክምና ከድልየኪ እዩ። እሞ ወይዘሮ ካሓሲት መጀመርያ እንቋዕ ደሓን ጸናሕክና። ኣሜን። እንቋዕ ደሓን መጻኹም ንስኻትኩም ከኣ። ሕራይ፣ ወይዘሮ ካሓሲት እስኪ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለይ፣ ኣበይ ኢኺ ተወሊድኪ? መኣስ ከ ተመርዓኺ? ተወለድኩሉ ዓዲሾ። እወ። ምምሕዳር ሓድሽ ዓዲ። ዞባ ደቡብ። ንኡስ ዞባ ጸሮና። ንኡስ ዞባ ጸሮና። ንኡስ ዞባ ጸሮና፣ ዞባ ደቡብ። እው። ክንደይ ጌርኪ ኣለኺ ዕድመ ካሓሲት? 44 ጌርኪ ኣለኺ። ገይረ ኣለኹ። ጽቡቕ። 40። ሕራይ። ድሓር፣ ከመይ ህይወትኪ ቀጸለ? መኣስ ተመርዓኺ? ጓል ክንደይ ዓመት ነርኪ? ጓል 18 ከለኹ ተመርዕየ። እወ። ሕጂ ግና እቲ ሓዳር ኣይቀጸለን። ሓንቲ ቆልዓ ምስ ወለድኩ ተፋቲሐ። ምስ ወለድኪ ተፋቲሐ? ምስ ወለድኩ ተፋቲሐ። እወ። እሳ መይታ። ኣብ ክንደይ ሞይታ? ኣብ ክንደይ? ኣብ 5 ዓመታ መይታ። ኣሃ። ድሕሪ 5 ዓመት ምስ መተት ንዕበሊ ኢላ ኣደይ ክብርቲ ኣደይ ነይራ። ወላዲኻ እንከሎ ጽቡቕ ንዕበሊ ናብ ሰብኣይ ንሳ መይታ ኢልካ ከተብል ኣይኮንኩን ኢላ ናብዚ ሰብኣይ እዚ ንመስሓል ኣኽራን። መስሓል። ወዲ ዓዲ። መስሓል ኣኽራን እዩ፣ ወዲ ዓድና ማለት እዩ። መን ዝበሃል እዩ? ተኽለ ሃይማኖት ተስፋይ ይበሃል። እወ፣ ኣሃ፣ ምስኡ? ዓብዪ ሰብኣይ። ሕጂ ምሳኡ 20 ዓመት ሓዳር ገይረ። 20 ዓመት ሓዳር፣ እወ። ሓዳር ገይረ ማለት እዩ። ክንደይ ወሊድኪ ካብኡ? ሕጂ ኣርባዕተ ወሊደ። ካብኡ? እወ፣ ኣርባዕተ ወዲ ወሊደ። ኩሎም ደቂ ተባዕትዮ እዮም? ኩሎም ደቂ ተባዕትዮ እዮም። ኣሃ፣ ብዘይካ እዚ ሳልሳይ ንሪኦ ዘለና፣ ንሱ እውን ምክትታል ከድልየኪ እዩ። እወ፣ እዞም ሰለስተ፣ እቲ ሓደ ዓሪፉ ኣሎ። እወ። ሰለስቲኦም ኣካላዊ ስንክልና ዘለዎም እዩ። እወ፣ ኣካላዊ ስንክልና ባዕለይ ይግልብጦም፣ ባዕለይ የስትዮም፣ ባዕለይ ለይቲ ተሲኤ ይግልብጦም። ኣእምሮኦም ምሉእ ስንክልና ግና ኩላ ብኢደይ እያ። እቲ ቀዳማይ ቦኽሪ ክንጅምር፣ መን እዩ ዝበሃል ንሱ? መርሃዊ። ዝዓረፈ? እወ፣ ዝመርሃዊ። ክንደይ ገይሩ ካብ ዝዓርፍ? ዓመቱ ሕጂ። ዓመት ገይሩ። ዓመት ገይሩ። ልክዕ ከምኦም እዩ። ልክዕ ከምኦም። እወ። ሕራይ፣ መርሃዊ ወዲ ክንደይ ዓመት ምስ ኮነ እዩ ዓሪፉ? ወዲ 15። ዓሚ እዩ ዓሪፉ። ስለዚ ወዲ 16 ዓመት ምኾነ ነይሩ ማለት እዩ። እወ። እስኪ ሓፈሻዊ ኩነታቱ ንገርና። ክውለድ ከሎ ድዩ? ምስ ተወልደ ድዩ? ኩነታቱ እስከ ንገርና ናይ መርሃዊ። ምስ ክውለድ ደኣ ጽቡቕ ውለድ፣ ጽቡቕ ተወሊዱ። ሽዱሽተ ክውለድ እንከለዉ ጽቡቕ እዮም ዝውለዱ። ጽቡቕ ውለዱ። ኣብ 6 ወርሖም ግና ብድድ ኢሎም ይትስኡ። እወ። ሽዑ መጸና በልዐና ይብሉ፣ ይሃድሙ፣ ከም ገለ ይብል እናበለ እናበለ ይንዓው ሕክምና ኣይወሰድክዎን። ምስቲ ኣብቲ ራሕኻ ዓድን ስለ ዝኾንናስ ኣብ ዓዲ እዩ ተወሊዱ? ኣብ ዓዲ መስሓለ ኸራን እዮም ተወሊዶም። ኩሎም? ሓደ ኣቦኦም እወ። ኩሎም? እወ። ኣሃ፣ ስለዚ ኣብ ሕክምና ኣይወሰድክዮምን? ንሱ ኣይወሰድክዎን። እወ፣ ጀኸ። ዋላ ኩሎም ኣይተወሰዱን። ኩሎም ኣብ ሕማቕ ስለ ዝነበሩ። ሓቢእክዮም ኢኺ ነይርኪ? ሕቡኣት እዮም ነይሮም። እግዚኣብሔር ይርእዮም ነይሩ። ጌታ ግና ይርእዮም ነይሩ። ሰብ ግና ኣይረኣዮምን። ኣነ ግና ሰለስቲኦም ከምዚኣ ኢሎም ምድሪ ምስ ሓዙ፣ ብፍሑኽታ ምስ ከዱ፣ ከምዚኣ ምስ ከዱ፣ እቲ ሓዳረይ ህውከት ኮይኑ ክፋታሕ ኣፋትሑኒ እንተበልኩ፣ እዞም ቆልዓ እዚኦም ሒዝኪ ገለ እንተበሉኒ፣ መቸም ኤርትራዋይ ሓየትኡ ጅግናኡ፣ እንኳይ ነዚ ንኻሊእ ተቓሊሱ ዝኸደ ኤርትራዋይ፣ እንዳ ሳላ እንዳ 17 ተጋደልቲ ንዕራይዎም እዞም ቆልዑ። ዳር ዓይኒ ብጥምየትን ብጽምኣትን እዞም ቆልዓ እዚኦም ክውድኡ ደልዮም ንዕራይለይ ኢለዮም። ደይቦም ሪኦሞም ሰለስቲኦም ብባዴላ ብቲ ባርላ ትብሎ ጉሒፎም። እዛ ሰበይቲ እዚኣ ደኣ እንታይ ጉዱ ከምዚ ዝበለ ዳር ዓይኒ ኢሎም ድረኻ ኣምጺኦምኒ። በዓል ቤትኪ እንታይ ይብል ነይሩ ሽዑ? ስለምንታይ ኢኹም ትሓብእዎም ከ ነይርኩም? እስከ ብዛዕባ በዓል ቤትኪ ቅድም ዕልልና። ኣነ ሓይሊ ስኢነ እምበር ኣይሓባእክዎምን። እሳቶም፣ እተቦኦም ግና መንግስቲ ክትሪኦም፣ ሕክምና ክረኣዩ፣ ዋላ ዝኾነ ዓይነት ዝኾነ ሽግር ክብል ኣይደለዩን። ኣነ ግና ኣደ ስለ ዝኾንኩ ተፋቲሐ። እሳቶም ዳ 17 ካብታ ገዛ ባንላ ገይሮም ኣውፂኦም። መቸም ተጋዳላይ ህዝቢ ሓየቱ ህዝባዊ ህዝብና ኣውፂኦም። ካብኣ ከዓ ንእንዳቦይ ንዓድሾ ብጣሬዛ ገይረ ኣስጊረዮም ማለት እዩ። ተጋደልቲ ኣሳጊሮሞም። ካብኣ ከዓ ትረኻ ኣብታ እንዳቦይ ፀኒሐ፣ ኣብ ዓድሾ ክራን ፀኒሐ ማለት ካብኣ ትረኻ እንዳ 37፣ እንዳ 39 ተጋደልቲ ከዓ ንፀሮና። ትኺ እዛ ሰብ መንግስቲ ይረኣያ፣ ህዝቢ ይረኣያ። ዳር ዓይኒ ክንረአ ኣይኮንና፣ እንታ እንጀራ እኳ ክበልዑ። በዓል ቤትኪ እንታይ ይሰርሕ? ወይ ኣብቲ ዓዲ እዩ ከም ትጠቕስለይ ዘለኺ። ከመይ ይናብዮም ነይሩ? ከመይ ይተሓጋገዘኪ ከ በዓል ቤትኪ? ዕብይ ኢሉ እንዱ እቲ ሰብኣይ ዓብዩ። ወዲ ክንደይ እዩ ነይሩ? ሓሙሽተ ቆልዓ ኣለዎ፣ ደቂ ቀዳመት። መቸም ሰበይቲ እንድሕር እንኮሻ ኣነ ከምዛ ዝብለካ 42 ከኣ ገይረ ይብለካ ኣለኹ። ሕጂ እቲ ሰብኣይ ዓብዩ፣ ሓሙሽተ ቆልዓ ኣለዎ፣ ዋላ ከክንዳይ እውን ኣለዉ። ወዲ ክንደይ ዓመት ኣቢሉ ኸውን ሕጂ? 70 ኸን ድዒ፣ 70ን ገለን ክገብር ይኾን ድዒ። ሕጂ? ሕጂ ግና ፈጺሞም ዋላ ዝኾነ ዓይነት ክረኣዩ ይደልይዎም። ኣነ ተጋደልቲ ባዕለይ ኣውሪኤሎም። እዎ እሞ ኣብዚ እንታይ ኣሎ? ኣብ ክውን ኣይንዛረብን ኢና። ሕጂ ክሓሲት ከምዚ ተዝግበር ነይሩ፣ ከምዚ እውን ክትገብሪ ነይሩ እንተኢልና ትርጉም ዘለዎ ኣይኮነን። ጥራይ ሕጂ ነተኩረሉ፣ እዞም ቆልዑ እዚኦም ብኸመይ ይሕገዙ? እስኺ ብኸመይ ትሕገዚ? እዚ ንሪኦ ዘለና እሞ በይንኺ ኢኺ ዘለኺ። በይነይ። በይንኺ። ኣብኡ ኢና ክነተኩር። ሕጂ እቲ ዝኾነ ኮይኑ ኣሎ። እዎ ኮይኑ። ስለምንታይ ከምዚ ኮይኑ ኣይንብልን ኢና። እዎ፣ ደሓን። ብዝኾነ፣ ንሱ ተወልደ፣ እዎ። ንዓስ ወደይ። ድሕሪ ክንደይ ኢኺ ካልኣይ ወሊድኪ? ኣርባዕተ እዮም እዞም ወሊድኪ ዘለኺ። ብጀካ እታ ዝዓረፈት፣ ዝተጎድአት ካብ ቀዳማይ። እዎ፣ እንታይ? ካብዚ ካልኣይ መን እዩ ዝበሃል? ተኽለ ሃይማኖት ተስፋይ። ካብ ኣቶ ተኽለ ሃይማኖት ኣርባዕተ ወሊድኪ ኣለኺ። ኣርባዕተ። እቲ ሓደ ከምዚ እንብሎ ዘለና ዓሪፉ ዓሚ። እወ። ኦኬ። መርሃዊ ዓሪፉ። እወኒ። ጽቡቕ። ሕጂ ኣብ ክንደይ ኢኺ? ድሕሪኡ መን ቀጸለ? መን ወለድኪ? ብ3 ዓመት እንደም ዝተዓባበዩ እወ። ኣማን። ኣማን እዚ። ኣማን እዚ። ዝዓቢ ኣማን። ኣማን ከመይ ኣለኻ? ጽቡቕ። ኣማን። ሕራይ። ተመሳሳሊ ድዩ ኣማን ከ ኩነታቱ? እወ፣ ሓደ። እቲ ድሕሪ መርሃዊ? ሓደ ዓይነት ሕማም ደኣ። ማዕረ ንኩለን ንሳተን ሓደ። እወን፣ ሓደ ዓይነት እዩ። ሓደ ዓይነት። ድሕሪ መርሃዊ፣ ፍትሓዊ። ፍትሓዊ። ፍትሓዊ ተኽለ ሃይማኖት። ፍትሓዊ ተኽለ ሃይማኖት፣ እወ። ኦኬ። ስለዚ መቸም ርዱእ እዩ እቲ ምኽንያት። ኣብ ገዛ፣ ኣብ ዓዲ ኣየውጻእኩሞምን ኣርባዕቲኦም። ክንደይ ሽግር ኣሕሊፍኩም ኣለኹም ማለት እዩ። ክሳዕ ክንደይ ተሓጋገዘኪ ነይሩ በዓል ቤትኪ ኸ? ካብ ዝፋታሕ 7 ዓመተይ። በይነይ ካብ ድሕሪ እዚ፣ ድሕሪ እዚ ቆልዓ? ብዚ ብህፃን ተፋቲሐ። እዚ ወዲ ክንደይ ከሎ ተፈላሊኹም? ዓመት። ዓመት ከሎ። እወ። ሕጂ ቀለብ ይኹን ገለ ኸ ቁሊሕ ዶ ከመይ ኩነታት? ህዝቢ ዝረኣየ እምበር ዋላ ሓንቲ። ካብ ህዝቢ ዝረኣየኒ ይልምን፣ በቃ ወላድ ስለ ዝኾንኩ ምስ ጠመዩኒ፣ ምስ ጸምኡኒ፣ ከምዚኣ ዝበሉ ቆልዓ ኣለውኒ፣ ከምዚኣ ዝበሉ ኣለውኒ ኢለ ኣምጺኤ የብልዖም ማለት እዩ። ሕጂ ኣበይ ኣሎ ኣቦኦም? ኣቦኦም ደኣ ኣብ ዓዲ 7 ዓመተይ እንተ ካብ ዝፈላለ እንታይ ይፈልጦም እዞም ሰባት እዚኦም ደኣ ባዕለይ እየ ዘዕብዮም። ባዕልኺ ክትዕብዮም። ባዕለይ። ክንደይ ጌርኪ ነስመራ ካብ ትመጺ? ዓመትን 6 ወርሕን። ዓመትን 6 ወርሕን። እወ፣ እታ ነስመራ መምጽኢተይ ከዓኒ እወ። ካብ ጸሮና ዓቕለይ ምስ ጸበበኒ፣ ናብ እግዚኣብሄር እስከ እንታ ክጽጋዕ ዝኾነ ምእንታን ክርእየኒ። እወ። ዝኾነ ኢለ ንእንዳ ጋብር ደራዕንቶ፣ እንዳ ጋብር ደራዕንቶኒ። እቲ ሓደ ምስ መተ፣ እወ። ንእንዳ ጋብር ደራዕንቶ ተኻርየ ምእንታን ክርእየለይ ህዝበይ ኢለ ናብኣ ወሲደዮም። ኣብኣ 3 ወርሕን 3 ቅነን ተቐሚጠ ኣብኣ። ምስ ረኣየ ወይ ሰብ ረኣየ ዓይኒ ክፉእ ምስ ረኣየ ይሪኦም ከምኡ ይብሎም ትረኻ። ሰብስ ሓባ ቆስሉ እንዱ ስለ ተረኣዩ ግና እቶም ስረ ዝረኣዮም ግና ነስመራ ገባሪ ሰናይ ተማሊኡኒ ናብዛ ኣስመራ መፂኡ። ጽቡቕ። እምበኣር ሕጂ ተረዲኡና ኣሎ እቲ ኩነታት። ብምርኣይ ጥራይ እንታይ ጸገም ከም ዘሎ ብዙሕ እንተተዛረብና ትርጉም ዘለዎ ኣይኮነን። ሕጂ ምናልባት እስከ ምስዞም ደቅኺ ሓጺር ኩነታቶም ከመይ ከም ዘሎ ክገልጹልና እዮም። ንሪኦም ዘለና ጽቡቓት ቆልዑ ምጭዋት እዮም። ናይ ብሓቂ እዚ ገጢምዎም ዘሎ ኸኣ ጸገም የብሉን። ኣጆኹም ዞም ደቀይ። መን ኢኻ ስምካ ንስኻ? ፍትሓዊ። ፍትሓዊ። ክንደይ ዕድመኻ ፍትሓዊ? 12። 12 ጌርካ። ብራቮ። ክንደይ በጺሕካ ትምህርቲ? ኣይተማሃርኩን። ኣሃ፣ ስለምንታይ ዘይተምሃርካ? እስኪ ሓሲት፣ ስለምንታይ ዘይተምሃረ? ኣይተምሃረን። ቀዳማይ እትየ ነይረ፣ ኣብቲ ናይ ቆልዓ ገለ እትየ ነይረ ቀዳማይ። ሕጂ ግና ክቕጽል ኣይከኣለን። በቃ ምስ ሓመሙንስ ጥራሕ ናይ ብኽያትን ንብዓትን ገይረ ጥራሕ ናይቶም ክስታይ እምበር ዋላ ሕጂ እቲ ቀንዲ ሃስያ ኮይኑ ዘሎ እቲ ነዞም ቆልዑ ብእዋኑ እወ። ሓደ ሕክምና ደሓን መቸም ድሕሪት ከይንምለስ። ብዝኾነ ግን እዞም ቆልዑ እዚኦም ሕጂ እውን ክመሃሩ እዮም። ክመሃሩ። ጸገም ዘለዎ ኣይኮነን። ኖ፣ ኖ፣ ክመሃሩ። ስለዚ ከምዚኣ ኢልካ ግዜ ከይወስዱ ዝኾነ ጸገም የብሎም። ካልእ ልዕሊ ኩሉ ኣእምሮ እዩ። ብናቶም ሓንጎል ዝካየድ ዘለኹም ብድቅሶም። እሞ ክመሃሩ ኣለዎም እዞም ደቀይ። ደሓን ክትመሃሩ ኢኹም። ሕራይ ንሕና እውን ኣለና ምሳኹም፣ ክትመሃሩ ኢኹም። ጸገም ዘለዎ ኣይኮነን። እዚ ንሪኦ ዘለና ብኡ እዩ ዝፍወስ። ሕራይ ኣጆኻ ዝወደይ ንፉዕ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ናብ ኣማን ክንሰግር። ኣማን ከመይ ኣለኻ? እግዚኣብሔር ይመስገን። ጽቡቕ። ክንደይ ዕድመኻ ኣማን? 15። 15 ጌርካ። ጽቡቕ። ኣማን ክንደይ በጺሕካ ትምህርቲ? ክንደይ ክፍሊ ትምሃር? ሳልሳይ። ሳልሳይ ክፍሊ? ሳልሳይ ክፍሊ በጺሕካ። ኣበይ ተማሂርካ? ክንደይ ዓመት ተማሂርካ ኣብኡ? 3 ዓመት ተማሂርካ። እሱ እውን ጽቡቕ። ተንብብ ትጽሕፍ ኢኻ ሕጂ? ኣዎ። ተንብብ ኢኻ? ጽቡቕ። ክንደይ ጌርካ ኣለኻ ዕድመ ኢልካኒ? 15። 15 ጎቢዝካ ኢኻ። ግዜ ኣለካ ክትመሃር። በቲ ሓደ ወገን ጽቡቕ ኣጋጣሚ እዩ። እናተረድኦም ክመሃሩ፣ ቀልጢፎም ክሕዝዎ ክእሉ እዮም ነቲ ትምህርቲ። ኣብ ትምህርቲ ክትጓየየሎም ኣለኪ፣ ከሓሲት። እወ፣ እሺ። ብኣኣ ኢኺ ትከሓሲ ንስኺ፣ ንሳቶም ከኣ ብኣኣ እዮም ክነብሩ ዝኽእሉ። ትምህርቲ ዘርክብ የለን። የለን። ዘይበርስ ሃብቲ ይብሉ ወለድና። ገንዘብ ትርጉም ዘለዎ ኣይኮነን። ምስ ተምሃርካ ተጥርዮ እቲ ዝዓበየ ነገር እዩ። ስለዚ እዚኣቶም እቲ ኣካላዊ ጥራይ ዘይኮነ ድርብ ናይ ኣእምሮ ጸገም እውን ብኡ ይኾኑ ኣለዉ ማለት እዩ። እንተ ደኣ ዘይተማሂሮም ዕጽፊ ይኸውን ኣሎ እቲ ስንክልና። በቲ ኣይተማህሩን ኣካላዊ ስንክልና ዘለዎም። ስለዚ ኣካላዊ ስንክልና ጥራይ ዳ እዩ ክህልዎም ዘለዎ እምበር ኣእምሮኦም በዚ ንሪኦ ዘለና እዞም ቆልዑ ክመሃሩ ኣለዎም ከሓሲት። እሺ። እወ። ሕራይ ኣማን፣ እንታይ የድልየካ? ንገሮ። ዘድልየካ ከሎ ዝጎድለካ እንታይ ኣሎ? እወ። እንታይ ኣሎ እስኪ? ኣጆኻ። እንታይ ኣሎ ክግበረልካ ትደሊ? እንታይ ክትሕገዝ ትደሊ? ደሓን፣ ባዕልኺ ደሓን ክትነግርና ኢኺ። ሕራይ ወይዘሮ ካሕሲት፣ ምናልባት ንሶም ሕፍረት ክኸውን ይኽእል፣ መሳኪን ክደፍሩ ይከኣሉን እምበር ሓሳቦም ከም ዝገልጹ ኣረጋጊጽና ኣለና። ኣብ ጽቡቕ ኩነታት እዮም ዘለዉ። ብጀካ እዛ ኣካላዊ ስንክልና እዚኣ ኸኣ ክትብዳህ እያ፣ ጸገም የብሉን። ብኸመይ ይንቀሳቐሱ ነይሮም? ሕጂ ኸ ካበይ እዮም ረኺቦመን እዘን ንርእየን ዘለና? ጽቡቓት እየን እዘን ዓረብያ። እወ፣ እዚኤን እንካብ ኦሮታ ተቐቢለየን። ኦሮታ? ኦሮታ ኣስመራ። ኦኬ። ኦሮታ ሕክምና እቲ ሰብ እንድሕር ኩሉ ስለ ዝረኣዮም ደዊሎም ዓረብያ ይቕበሉ ኣለዉ ንዕምፅዮም ኢሎምኒ። እረታ ረኺበየን። ኣብ ማእሲ ፀንፂኖም ዝነይሮም ሕጂ ትረኻ ንጎድኖም መተስኢ ሓንጎሎም መበራበሪ ኣጆኹም ዞም ደቀይ ኤርትራ ትሪኦም ኢኹም፣ ሕክምና ሪእኩም መንግስቲ እውን ኩሉ ክሪኦኩም ህዝቢ ስለ ዝረኣየኩም ኣጆኹም ዞም ደቀይ እዚአን እንድሕር ተረኸባ ብዚአን ገይረ ከምህረኩም። ቀሊል ነገር ኣይኮነን እዚ። እዚ እቲ መሰረታዊ ናቶም ጠለብ ዘማልአ እዩ። ካብ ሆስፒታል ኦሮታ። በዚ ኣጋጣሚ ንሆስፒታል ኦሮታ ነመስግን። ነመስግን። ኣየናይ ምስጋና ምስጋና ቀሊል ነገር ኣይኮነን። እዚ በቃ ንሳቶም ናይ ሚኒስትር ጥዕና ናይ እሮታ ብጣዕሚ ፅቡቅ። ቅድሚኡ ብምንታይ ይንቀሳቐሱ ነይሮም? ዓረብያ ከፈቲንክ ነይርክ ዶ? ብኢደይ። ብኢድኪ ኢኺ? ብኢደይ። ሓንሳብ ይወድቁን ካብ ኢደይ፣ ሓንሳብ ከም ገለ ይብልኒ። ወረ ሕጂ እውን ጥጡሕ ዝበለ ቦታ እንተረኺበስ ልክዕ ከም ደቦም ዘለዉ ከንቀሳቕሶም ዞም ደቀይ በቃ። ፅቡቅ፣ እንኳዕ ነዚ ዝፈጠረሎም። እዚ ዝሃበን እዚ ዝረኸቡ ዞም ደቀይ። ከመይ ተሰማሚዓት እዚኣ? ፈትዮማ? ፅቡቅ። ፈትዮማ ኣለዉ? እምበር ኣየናይ እንተበልኩኻ ንጎድኖም መዐበሊ ኮይናቶም ዝነብሱ ተቐሊጡ ነይሩ። ሕጂ ዝዓብዩ ትሪኦ ብዛ ማእሲ ፀንፂኑ። ሕጂ ግና ከምዛ በቃ እንታይ እሞ ከምዛ ደው ኢሎምለይ ዘለዉ በቃ እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብዚ ንላዕሊ መግለፂ ዘድልየ ኣይኮነን። ትርእይዎም ኣለኹም። ነዊሕ እንተተዛረብና ትርጉም ዘለዎ ኣይኮነን። ይርእይዎም ኣለዉ። እሞ ክረኽቡኺ ዝደልዩ፣ ከተባብዑኺ፣ ኣጆኺ ዝብሉ ብዙሓት ግዱሳት ኤርትራውያን ከም ዘለዉ ንፈልጥ። እስኪ ቁፅሪ ሞባይልኪ ንገርዮም። ክንደይ እዩ ቁፅሪ ሞባይልኪ? ይፈልጥዋ እዮም? እወ፣ ይፈልጥዋ። ፅቡቅ። ባዕሎም ክነግሩ ይኽእሉ እዮም። ዋ፣ ሓቅኺ። ክንደይ እስኪ ንገረና፣ ሞባይል ክንደይ እያ ንማማ ክረኽብዋ ወይ ንዓኻትኩም? 07 67 26 34። ብራቮ ዝብል። ሕራይ እሞ ፍትሓዊ፣ እታ ቴሌፎን ነጊርካዮም ኣለኻ፣ በዚኣ ደው ኢሎም ክረኽቡኹም እዮም፣ ከዘራርቡኹም እዮም፣ ከዕልሉኹም፣ ከተባብዑኹም እዮም። ሕራይ፣ ስለዚ ቴሌፎን ክትቅበሉ ኢኹም። ሕጂ ምስ ወድኺ ክንራኸብ ኢና። እዚ ሕሳስ ልደ ወድኺ እዩ። እወ፣ ሕሳስ ልደ። ፅቡቅ። እስከ መን ኢኻ ስምካ? መሓሪ። መሓሪ። እስከ መሓሪ መን? መሓሪ ተክለ ሃይማኖት። መሓሪ ተክለ ሃይማኖት። ብራቮ። ክንደይ ዕድመኻ መሓሪ? ክንደይ ዕድመኻ? ክንደይ ዓመትካ? 10። 10 መሊእካ? እወ። 7፣ 8 በል። 8። 8 ዶ 10? 8። ብራቮ። ትምህርቲ ጀሚርካ? እወ። እወ። ኣበይ ትመሃር? ኣዚለ መሃር ነይረ ቀዳማይ ክፍሊ። ሓሊፍካ? ካብ ኣዚለ ናብ ቀዳማይ ሓሊፍካ። ተንብብ ጀሚርካ ሄሁ? እስኪ ኩነታት ናይዚ ሕሳስ ልደ ወድኻ ክትነግርና። ኣብቲኣ ፅናሕ፣ ክትፃወት ፅናሕ ዝወደይ። ፅዋዕካ እየ ሕራይ? ኦኬ። ፅቡቅ። እስኪ ኩነታቱ ኸ ከመይ ይመስል? እዚ መሓሪ። ኣይ መሓሪ ኣይፈርሖ ኣለኹ። ንመሓሪ እውን ብነብሱ እቲ ዝብሎ ዘሎ እስተ ትምህርቲ ኣይምሀርክዎን። ወላዲ ዘምህር ኮፍ ኢልካ ብዚ እቶ ብዚ ውፃእ ከብሎ ኣይበልኩን። ፈቆዶ ማጨለት፣ ፈቆዶ ስእልካ በኽያትን ንብዓትን ናብ ውሽጢ ገዛ ተሓቢእኻ ጉድጓድ ስለ ዝነበርኩ እዚ ቆልዓ እዚ ተወፂዑ። እወ፣ እንታይ እዩ እቲ ባህርያቱ ከመይ እስከ ትግምት እዩ? ሕጂ ግና እቲ ባህርያቱ ግና እቲ ስቕ ኢሉ እቲ ዋላ ይፈርሖ ንሱ እውን። ሕክምና ክረኣየለይ ብገና እንከሎ። እወ፣ እቲ ኣካላዊ ኩነታቱ ንሪኦ ኣለና፣ ከምቲ ንዕዘቦ ዘለና፣ ሕክምና ግን ምውሳድ ከድልየኪ እዩ። እሞ ወይዘሮ ካሓሰት፣ ናይ ብሓቂ እዚ ቀሊል ህይወት ኣይኮነን ተሕልፍዮ ዘለኺ፣ መስገደል እዩ። ነዚ ምስሊ እዚ ከም ትረኽቢ ገይሮም ከለዉ፣ ኣብ ክራይ ገዛ ኢኺ ትቕመጢ። ብዝኾነ ናይ ዝሓለፈ ሓሊፉ ኣሎ። ብዝኾነ ሕጂ ነዚኣቶም ተዓጢቕኪ ከም ዝመሃሩ ክትገብርዮም ሓደራ ንብለኪ። ትከሓስሉ መዓልቲ እውን ክመጽእ እዩ። እዚኦም ተማሂሮም ሊቃውንቲ ክኾኑ እዮም። ቀሊል ነገር ኣይኮነን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ጽናሕኩም መግለጺ እውን ዘድልዮ ኣይኮነን። ብምክትታልኩም ነመስግን። እቲ ልሙድ ምትሕግጋዝኩም ከም ዘይፍለያ ኸኣ ንተኣማመን። ዕድመን ጥዕናን ንምነየልኩም። የቐንየልና። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም።